እሞ ሃይለ፣ ንስኻ ብዘዳለኻያ ትሕዝቶ ኢና ንጅምር ዘሎና። ቅድሚ ናብቲ ትሕዝቶ ምስጋርና፣ ብኸመይ ኢኻ እዛ መደብ እዚኣ ከተዳልዋ ተበጊስካ? እዛ መደብ እዚኣ ኣብ ዝተፈላለየ ሞባይላት እየ ዝሰምዓ ነይረ። ንዝተጨነቑ፣ ንዝሓዘኑ ኣብ ዝተፈላለየ ኣጋጣሚታት ረኺበያ። ነዊሕ መዓልታት ኣይኮነለይን፣ ሎሚ ግን ረኺበያ። ናይ ብሓቂ ከኣ ዘመስግና፣ ብኣካል ዕድመይ ተቐቢላ ናብ ስቱድዮና እያ መጺኣ ዘላ ማለት እዩ። ከምዚ ዝበልካዮ ሃይለ፣ ኣነ እኳ ኣጋጣሚ ኣብ ሓሊበት ሆስፒታል ቅድሚ ክልተ ወርሒ ኣቢሉ ኣብ ዝኸድኩሉ፣ ኣብኡ እየ ብኣካል ርእየያ ማለት እዩ። ንክሕከሙ ኣብቲ ቦታ ንዝተረኽቡ ማለት ኣብ ሪጋ እዮም ነይሮም። ንኹሎም ክሳብ ብመዓንጦም ዝቖስል እያ ተስሕቖም ነይራ። እቲ ኣቀራርባኣ፣ እቲ ዋዛ ምንጋር ጥራይ ኣይኮነን። እዚኣሲ ሓንቲ ዓባይ ተዋሳኢት ክትከውን እውን ዘኽእላ ብቕዓት ኣለዋ። ናይ ብሓቂ። ኣየለለየቶም ክትከውን ትኽእል እምበር፣ ናይ ብሓቂ ዓባይ ስነ ጥበባዊትስ ምኾነት። ብዝኾነ፣ ከም ዝበልካዮ ኣብ ሞባይላት እውን ተዘርጊሓ፣ ገለ ድሮ እውን ተገንዚቦማ ክኾኑ ይኽእሉ እዮም። ብዝያዳ ንሰማዕትና እኮ ሓደ መዓልቲ እውን ኣብ መደብ ንመኻኸር ነዘራርቦም ንኸውን። ግን ሓንቲ ሕቶ ኣላትኒ ዮናስ። ጽቡቕ። ሆስፒታላትሲ መቕርብና ምስ ዝኣትዎ ጥራይ ዲና ንእለዮ? ንፈልጦም ሰባት ምስ ዝሓሙ ጥራይ። ጥራይ ዲና ከይድና ንበጽሕ? እወ። ካልኦት እውን ሕሙማት ኣለዉ። በጋጣሚ ሰብ ዝሰኣኑ፣ ደጋፊ ዝሰኣኑ እውን ክህልዉ ይኽእሉ። ብፍላይ ኣብቲ ናይ ሆስፒታላትሲ ደም ዝጽበዩ፣ ስድራ ጸውዑ ተባሂሎም፣ ምናልባት መተካእታት ጸውዑ ተባሂሎም ዝሰኣኑ እውን ክህልዉ ይኽእሉ። እወ። ዝተፈላለየ። እዛ ሰብ እዚኣ ብብዙሕ መንገዲ ክትተሓጋገዝ ዝጸንሐት ኣብነታዊት ኣደ እያ እሞ፣ እወ። ኩላህና ክንለብሶ ዘለና ወይ ክንስዕቦ ዘለና ንጥፈታት ኮይኑ እሱ ጥራይ ኣይኮነን፣ ዋላ ኣብ እንዳ ሓዘን እውን ንሓዘንተኛታት ብኸመይ ኢና ነጸናንዖም? ንሓዘንተኛ ከተስሕቖ ምኽኣል፣ እንዳ ሓዘን ከይድካ ከተልቅስ ጥራይ ድዩ ዘሎካ? ወይ ኣብ ሓደ ጸግዒ ከይድካ በጺሕካ ጽንዓት ይሃብካ ኢልካዮ ጥራይ ምኻድ እውን እኹል ድዩ? ንሓዘንተኛ እውን ብኸመይ ኢኻ ተዘናግዖ? እዚ ዓብዪ ኣስተዋጽኦ ዘለዎ ኮይኑ ይስምዓና። ናይ ብሓቂ። ከምዚ ዝበልካዮ ክኢላታት ምውካስ የድሊ እዩ። በቲ ቅጽል ስማ እያ ዝያዳ ትፍለጥ መስለኒ። ማዙ። ማዙ። እሞ ናብቲ ዘካየድኩሞ ዕላል እንተሰገርና እንታይ ይመስለካ? ጽቡቕ። ሰላም ዝኸበርኩምን ዝኸበርክንን ተኸታተልቲ መዘናግዒ መደባት ሰንበት ምስ ድምፂ ሓፋሽ፣ ከመይ ቀኒኹም? ናይ ሎሚ ፍልይቲ ጋሻ ኢና ሒዝናልኩም መጺና ዘለና። ገሊኹም እኳ ብሞባይል ትፈልጥዋ ትኾኑ፣ ድምጻ ምስ ሰማዕኹም ክስቶ እንድያ ትብሉ ትኾኑ ኢኹም። ትናንሰኻኹም ኢለ፣ እውይ፣ ኣታ ትብለ ኣሎ ገለ፣ እውይ። ኣቲ ዘዳ ዓድና እንደ፣ እውይ። ሎሚ ኸኣ በዓላ ሽማ ክተላልየና እያ። ምስቲ ገለ ንሳ እትገብሮ ዝተፈላለየ ንጥፈታት ድማ ክትዕልለና እያ ማለት እዩ። ሕራይ፣ ምሉእ ሽመይ ሓረገወይኒ ኣብርሃ ይበሃል፣ ግን እቲ ብብዝሒ ሰብ ዝፈልጠኒ ብማዙ ካልኣይቲ ኣደ ማለት እዩ። ንኹሎም ካልኣይቲ ኣደ እዮም ዝኾኖም ማለት፣ ብማዙ እዮም ሰብ ዝፈልጠኒ ማለት እየ። ማዙ፣ ኣብ ሕብረተሰብና ብምንታይ ክትፍለጥ እስከ? ኣብ ኣስመራስ ሰባት ብምንታይ እዮም ዝፈልጡኺ? ማዙ ብጆክ እዮም ዝፈልጡኒ። ብብዝሒ ጆክ ገይረ ስለ ዘስሕቖም፣ ማዙ፣ ማዙ፣ ማዙ እዮም ዝብሉኒ። ኣነ ኸኣ በቲ ኣምላኽ ዝሃበኒ ክእለት፣ ብኸምኡ ገይረ የስሕቖም፣ ሕጉስ እብሉ። እንድሕር ትስሕቕን ትሕጎስን ኮይንካ፣ ብዘይ ሓኪም መድሃኒት ማለት እዩ። እወ፣ ዝስሕቕ ሰብ ብዘይ ሓኪም መድሃኒት። ዘይስሕቕ ሰብ ግን፣ ውይ፣ ክትብል፣ ኣብ ወርሕኻ፣ ክልተ ወርሕኻ ዓዝር ትብል። ብዙሕ ሓኪም መድሃኒት ዝስሕቕ ሰብ። ካልኣይ ነገር ካብዚኣ ከዓ ክነግረካ፣ ሓጢኣት የብልካን ማለት፣ ልብኻ፣ ሓንጎልካ ኩሉ ኣብ ሰሓቕ ስለ ዝኾነ፣ ኣብ ካልእ ኣይትሓስብን ኢኻ። እወ፣ ስለ ትብል ሰሓቕ ስለ ዝኾነ። ዘይስሕቕ ሰብ እንድሕር ኮይኑ ኣብ ገደል ኢኻ ትኣቱ። እውይ፣ ዕድልና፣ እውይ፣ ከምዚ እንዲና፣ እውይ፣ ንሕና ከምዚ ነይረ፣ እዚ ኸዓ ከምዚ ኾይኑ፣ ኣታ እዚ ኸ እንታይ መሲሉ፣ እንታይ መሲሉ ኸ ዋዕዋዕ ኢሉ፣ ውይ፣ ውይ፣ ትዕድልና፣ ውይ፣ ውይ ክትብል ኣብ ወርሕኻ ዓዝር ትብል። ሕራይ ማዙ፣ ኣበየናይ ኣጋጣሚታት እንዳኸድኪ ኢኺ ሰባት ተዘናግዒ? ኣጋጣሚ ንሕሙማት ከይደ ክበጽሕ ከለኹ፣ ንኣሽቱ ኣለዉ ሕሙማት በጻሕቲ ዘይብሎም ከይደ ሓንሳእ ኣስሕቕ ኣብሎም፣ ዝስሕቅዎ ግደፎ ካልእ ዓይነት እዩ። በቃ ዝነበሮም ሕማም ዕዝር ይብለሎም። ንእሱራት ከኣኒ ኣለዉ ከኣ እሱራት ንኣሽቱ ቆልዑት ከኣ ትሕቲ ዕድመኻ ናብኦም ከይደ ከኣኒ ንኣሽቱ እዮም ንሶም ከኣ ዝሕጎስዎ ብጣዕሚ በሊዖም ሰትዮም ጽግብ ምስ ኣበሉ በሉ ኮፍ በሉ ሕጂ ከኣ ክስሕቀኩም ናይ ነገር ንኣሽቱ ማለት እዩ። እወ። ዓበይቲ ከኣ ኣለዉ እስር ቤት። ሕሙማት ኣለዉ ሆስፒታል፣ ንዖም ከዓ በፃሒ ዘይብሎም ከይደ ብፅሕ ኣቢለ ከዓ ሕጉስ ኣብሎም፣ መስሕቖም ግደፎ። እዚ ሰናይ ግብሪ። ንስኺ ኸ ትሕጎስሉ ዶ? እቲ ዝወዓልክዮስ ንዓኺ ከመይ ሓጎስ ፈጥረልኪ? ብጣዕሚ። ትኸዶም ከለኻ ሕጉስ ኢሎም ክስሕቁ ኣብ ገጾም እየ ዝሪኦም። ምስ ረኣኹ ሕጉስ እብል። ኣብ እንዳ ሓዘን ዘጋጠሞም ጎረባብትኺ፣ ደቂ ገዛውትኺ፣ ዋላ ርሑቕ እንዳኸድኪ እውን ተዘናግዒ ኢኺ። ሓዘን ስለ ዝረኣኺ ዲኺ ትኸድስ ወይስ ተዓዲምኪ ኢኺ ትኸዲ? ኖ፣ ኖ፣ ኣጋጣሚ ኣነ ሓዘን ኣብ ዝረኣኹ ቅድሚ ገሊኦም ዝፅውዑኒ ኣለዉ፣ ትፈልጦም። ገሊኦም ግን ይርኢ ንእግሪ መንገደይ ክሓልፍ ከሎ ሓዘን፣ ዋእ፣ ኣታ እዚኦም ኣምርር ኣቢሎም ካብ ዝበኺሲ እግዚኣብሄር ዝፈትዎ ማለት ቁሩብሲ እቲ ሓዘን እልይ ኣቢሎም ድሕር ስሒቑ እውን ስለምንታይ ጌታ ግቡእ እዩ ገይሩ። ንሕና ግን ሰብ ኢና፣ ከም ሰብ መጠን ይስምዓና። ኣነ ኸዓ መን እሞ ዝኾነ ሓዘን ተረኺበ ከይደ እትው ኢለ ከመይ ውዒልኩም ወላ ሓንሳእ ከዘናግዓኩም፣ እዚ ኣይትጉሃዩ፣ ኣምላኽ ዝኣዘዞ እዩ፣ ንስኻትኩም ከኣ ርግእ ኢልኩም ትሓዝኑ ኢለ እቲ መስሓቕ፣ እዚ መስሓቕ ኣስሕቕ የብሎም። ናይ ሓቂ ሓዘኖም ረሲዖም ስሕቅዎ ብሓቂ ይሕጎስ ማለት እዩ። ሓንቲ ላ መስሓቕ ዝነግረን፣ እዚ ናይ ሓደ እንዳ ሓዘን ነጊረየን እየ። ሕጂ በዚ ሰብኡት እዮም፣ በዚ ኣንስቲ። ሕጂ እታ ሓዘንተኛ ክትበኪ ከላስ ነብሳ ዘይትቆጻጸር፣ ወደይ፣ ወደይ፣ ወደይ ኢላ ትበኪ። ጥራይ ወጽያ፣ ሰብኣይ ሪዋ ኣብቲ ፊታ። ወይ፣ እዛ ሰበይቲ ጥራይ ወጽያ፣ ወይ፣ ወይ ይብል፣ ርያ ብላ፣ ኣወይ ይብል። ኣጋጣሚ ክልተ ዘልቅሳ መጽየን በቲ ፊታ። እወይ፣ ኣንቲ ሰሓቢ ክዳንኪ ዘይትብላ፣ ዋንታ ኣብያሃና ነብሳ ምቁጽጻር። እስኪ ጓለይ ተሰማዕትና ኢላ፣ ሓንቲ በዚ፣ ሓንቲ በዚ። እታ ሓዘንተኛ ማእከል። እቲኣ በቲኣን በቲኣ በነ ክበኽያን ከልቅሳየን ሕጂ። በዚ ዘላ ጀሚራ። ሰሓቦ ክዳንክኒ ጥራይ ክንወጺኽኒ። ሰሓቦ ክዳንክኒ ጥራይ ክንወጺኽኒ። ሰሓቦ ክዳንክኒ ጥራይ ክንወጺኽኒ። ሰሓቦ ክዳንክኒ ጥራይ ክንወጺኽኒ። ኢላ ትበኪ። ምስማዕ ኣብያታ፣ እታ ካልኣይታ። ኣይሰማዕንን ዘላ እምኒ ደርቢ ኣለኒ፣ ኣይሰማዕንን ዘላ እምኒ ደርቢ ኣለኒ። እምኒ ደርቢኦም ተገደፉለ ወዳኢት ክንከ ወይ ኣታ ከምኡ ኢለ ድየ ውዒለ ሰብ ደሪኒ፣ ኣታ ከምኡ ኢለ ድየ ውዒለ ሰብ ደሪኒ። ዘርኣ ሰብኣይ፣ ሕጂ ባ ጽቡቅ ገርክኒ ሰብ ሰኪሕበኒ፣ ሕጂ ባ ጽቡቅ ገርክኒ ሰብ ሰኪሕበኒ። ግደፎ፣ ግደፎ፣ ገዲፍና ኣለና ኢሎም ገዲፎም። ናይ ብሓቂ ማዙ፣ ከምኡ ዓይነት ንጥፈታት ይቐጽለልኪ። ሕብረተሰብና ነዊሕ እዩ ዝሓዝን እሞ እንታይ ክትምዕድዮም ትደሊ? እወ፣ ሰብ እዮም፣ ከም ሰብ መጠን ይስምዖም እዩ። ልክዕ ከምቲ ዝኸድዎ፣ ገሊኦም ብድንገት ዝኸዱ ኣለዉ፣ ገሊኦም ብሕማም ዝኸዱ ኣለዉ። ኩሉ ሕጉሳት ኮይንና ከም ንቕበሎ ግበረና። ማለትሲ፣ እቲ ንስኻ ዝገበርካዮ ከም ንቕበሎ ግበረና። ንዕኡ መንግስተ ሰማይ፣ ንዕኦም መንግስተ ሰማይ፣ ንዓና ኸኣ ጽንዓት ሃበና ኢኻ ትብል እምበሪ፣ ኣምርር ኣቢልካ ክትበኪ ነብስኻ ትሃሲ ኣለኻ። ሕጂ ናበይ ክንሰግር ኢና ማዙ? እወ። ናብቲ እተዘናግዕሉ ዋዛታት ኣብ እንዳ ሓዘን ከይድኪ ተዕልልዮ። እወ። ናብኡ ክንሰግር ኢና። ሕራይ። ብናይ ክሻፋ ዶ ክንጅምር? ሕራይ፣ ብክሻፋ ዶ? እስከ እዛ ናይ ክሻፋ ከመይ እያ? እዛ ክሻፋ እኳ ክትስሕቕ ኢኻ። ማለትሲ ኣብ ከተማ ምዕባይ ብዙሕ እዩ ዘምህረካ። ኣብ ዓዲ ምዕባይ ከኣ ከም ከተማስ ኣይኮንካን። ወል ሕጂ ሳዋ ኣብ ኩሉ ናይ ኩሉ ኤርትራ ብምሉእ ኣብ ሓደ ስለ ዝኾኑ፣ ሕጂ ኮፍ ኢሎም ክስሕቁ፣ ኮፍ ኢሎም ይጻወቱ እዮም። ገብራይ፣ ንወልዳይ ነጸውዓዮ። ኣበይ ኣሎ እንታ? ንሃሎ ኣብቲ እኒኦ፣ ኣብቲ እኒኦ፣ ኣብቲ እኒኦ ኢሎ። ትስ ኢሉ እዛ ኢዱ ብእዝኑ ከምዚኣ ገይሩ፣ ኣታ ወልዳዮ፣ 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 ወልዳይ፣ እዋይ፣ ኣታ ተገራካ፣ እዝና ቀዲድከና። እንካ በዚ ጌርካ ጸውዓዮ ኢሎም ክሻፋ ሂቦሞ። እዛ ክሻፋ ርእዩ ዶ ኣቢሉ ርኢ ተለሲ፣ ወልዳይ ኣብዛ ዓይኑ መጺኡ። ወለ ወልዳይ፣ ኣብዚ ዲኻ ዘለኻ? ኣጽውዑኻ ኣለዉ። ኣቕሪባ ኣይተርእየካ ክሻፋ። እሱ ግን ኣቕሪባ ተራእየቶሲ ምስኡ ዘሎ መሲሉ። ወለ ወልዳይ፣ ኣብዚ ዲኻ ዘለኻ? ኣጽውዑኻ እንዲዮም ዳ ዘሎ። ጸውዓዮ እንዲዮም ኢሎም። ስምዓዮም በሎ ብሎም። ካ፣ ካ፣ ካ ኢሎም ስሒቖም ሞይቶም። ፍልጠት ኩሉሲ የብለካ እዩ። ኣብ ዝተፈላለየ ኣጋጣሚታት ክተዘናግዒ ከለኽሲ፣ ናይ ብሓቂ ይፈትውዎ ዶ? እውይ፣ እውይ፣ እስኪ ድገምልና። ሓዘኖም ብኽያቶም ገዲፎሞ እዮም፣ ረሲዖሞ እዮም። እስኪ ካልእ ከመይ ድዩ? ሓዘንተኛ ዘይመስል። ትናንሽ ሰኻኹም ኢለ፣ እውይ፣ ኣታ ትብል ኣሎ ገለ፣ እውይ። ኣቲ ሰዳ ዓድና እንደ፣ እውይ። ሓዘነን ረሲዐን ከምኡ ገይረን ስሕቕ እብላ። ናትኪ ድሕረ ባይታኸ ሓረጉ፣ እስከ ኣተዓባብያኺ እስከ ንገርና። ብንእሽተይ ብሕጻነይ እንከለኹ ስድራይ ሞይቶምኒ። ወል ብሕጻነይ ምስ ሞቱኒ፣ ኣብቲ መዕበዪ ሕጻናት ስድራኦም ቤተሰቦም ዝሞትዎም ኦርፋን እዩ ዝበሃል፣ ኣብኡ ዓቢና። ኣብኡ ክንዓቢ ከለና ብጣዕሚ ጽቡቕ ኣተዓባብያ ኢና ዓቢና። ንዓና ከሐጉሱ መጺኦም ምሳና ውዕሉ፣ ኩሉ ሒዞምልና መጹ። ክዳውንቲ ዘሎ፣ ዝብላዕ ዘሎ፣ ዝጽወት ዘሎ፣ ኩሉ ሒዞምልና ሕጉስ ንብል። ሕጂ እቲ ሰናይ ግብሪ ኣብ ሓንጎልካ እዩ ዝኣቱ። ንብዙሓት ተዘናግዒ፣ ተስሕቂ፣ ካብ ሓዘን ተገላግሊ፣ ካብ ጭንቀቶም ተገላግልዮም ኢኽን ብዙሓት እንዳተዛወርኪ እንዳኸድኪ። ንዓኺ ኸ ዝጽምወኪ ግዜ ኣሎ ዶ? የለን፣ ፍጹም ምጽዋም ክሳይ ትበሃል የላ፣ ምጭናቕ የላን። ኣይጭነቕን እየ። ብርሃነ ተዝጭነቕ ዳ ጥዋዕዋዕ ምበልኩ። መርኩስ ከኣ ምሓዝኩ ነይረ። ሕጂ ክንደይ በጺሕኪ ኣለኺ ዕድመ? ሕጂ 58። ተዋዛይት እሞ ኸኣ ሰሓቒት ኮንኪ ብሓጎስ ትሓልፍዮ ኣለኺ። ሰራሕተኛ ኮንኪ ዘሕለፍክዮ ኸ ነይሩ ዶ? እወ፣ ክሳዕ ሕጂ ኣሎ። ኣነ ኣበይ ዝሰርሕ መሲሉካ? ኣብ ባህላዊ ቤት መግቢ ጊደይ ሳንታ ኣንቶኒዮ ዝበሃል ኣሎ፣ ኣብ ገጀረት፣ ከባቢ ሳን ፍራንቸስኮ፣ ኣብኡ እየ ዝሰርሕ። ኣብ ስራሕ ከ ተንጸባርቕዮ ዶ እዚ ናይ ተዋዛይ ባህርኺ? ኖ፣ ኖ፣ ኣብ ስራሕ ንስራሕ ኢሉ ስለ ሰብ ዝመጸ፣ ድሕር ከምኡ ከዋዝዮም ጀሚረ ኣይሰርሕኦን እየ ስራሕ። እቲ ግዜ ይኸይድ፣ እቲ ስራሕ ኣይሰርሕን፣ ጠጠው ጠጠው ብል፣ እዚኣ ኖ፣ ኖ፣ ኣብ ስራሕ ኣይትኸውን እያ። ክሳብ ሕጂ ኢኺ ትሰርሒ ዘለኺ ማለት እዩ? እወ፣ ኣምላኽ እንታይ ኢሉና፣ ሰሪሕኩም ብልዑ፣ ርሂጽኩም ብልዑ ስለ ዝበለና፣ እታ ዘላህና ዕድመ ሓይሊ ስለ ዘላህና፣ በቲ ሓይሊ ዝሃበና ኣምላኽ ከኣ ግድን ሰሪሕና ክንበልዕ ኣለና። ኩሉ ግዜ ካብ ኢድ ሰብ ክትቅበል ክትጽበስ የብልካን። እንታይ መሲሉካ፣ ዝልምን ሰብ እንታይ ይበሃል? ባዴላ። ኢዱ ከምዚኣ ስለ ዝገበራ ባዴላ። ዘይገንዘቡ ዝወስድ ስሕብ ኣቢሉ ጅብኡ ካብ ኣፍራዛ። ሰራቒ ሰብ ኣፍራዛ ኢኻ ትብሎ። ኣፍራዛ። ዝልምን ለማኒ ሰብ ከኣ ባዴላ። ባዴላ። ኣንታ ኣርማኻ እንዶ ቀይር፣ ክሳዕ መዓስ ኢኻ ወደይ ባዴላ ክትከውን? ሰሪሕካ ብላዕ ትብሎ። ነቲ ክሰርሕ ዘይክእል፣ ሓይሊ ዘይብሉ፣ ግቡእ እዩ። ግቡእ እዩ። እዚኣ ሓይሊ ሰሪሑ ዝኽእል እሞ ሓይሊ ዘለዎ ስቕ ኢሉ ክልምን ግን፣ ዋ፣ ተኣለ ትብሎ። ሰሪሕካ ብላዕ፣ ርሂጽካ ብላዕ ትብሎ። ትሰርሕ ሓይሊ ረክብ፣ ሓይልኻ ንላዕሊ ግንፍል ዕምባባ ይባል። ክንደይ ቋንቋ ኢኺ ትመልኪ? ሕጂ እኳ ማለት ብዙሕ ደኣ ቢለየ እምበረ፣ ብእንግሊዝ ክዕልል ይኽእል፣ ዋላ ብኢታሊ ይኽእል፣ ብኣምሓርኛ ይኽእል። ወላ ሓንቲ ዓረብያ ቁርብ ተብለኒ። ዓረብ ከኣ እንዳ ድኳን እየ ለሚደ። ኣይዋ ሓቢብቲ። ሽኮር ደለካ? ኣይዋ፣ ኣይዋ፣ ኮይስ ሓቢብቲ ይብላ። ብኣይና ክኢልናያ እሳ። እሞ ማዙ፣ መጀመርያ ምሕረት ተውርደልኪ፣ ለንቅነ ኢድኪ ተሃሪምኪ ቀኒኺ፣ ሓዊኺ ዲኺ? እወ፣ ሕጂ ሳምሕዋ እየ፣ ተመስገን። ሙሉእ ምሕረት ትግበረልኪ። ካብ ገዛኺ ናብዚ ፎርቶ ዘሎ ስቱድዮና ድኻምን ጸሓይን ተጻዊርኪ ኢኺ መጺኽና እሞ፣ ዕድሜና ኣኽቢርኪ ብምምጻእኺ ኣዚና ኢና ነመስግነኪ።